ንቅዱሳን ንሰማዕታት ንጻድቃን ነዲና ቅድስት ድንግል ማርያም ኣይፍቀዲ ህዝበ ክርስቲያን ንስሓ ክወሃብ ከሎ በቃ ስግደት ቀጥታ ብቻ ልወሃብ ልመስሎ ህዝበ ክርስቲያን ብዙሕ እዩ ኣይኮነ ህዝበ ክርስቲያን በዓል ሃምሳ ናይ ጸጋ ስግደት ናይ ኣክብሮት ስግደት ይስገድ እዩ ኣሕዋት ናይ ኣምልኮ ስግደት ክንሰግድ ከለና ሸውዓተ ኣካላትና እዩ ናብ ምድሪ ዝወድቕ ብሞት ሰውነተይ ተፈረስኹ ብስንሳእኻ ተብልዕለኒ ብሓጢኣት እንተወደቅኹ ብንስሓ ኣልተልዕለኒ ብማል ላወረድና ንላዓል ማለት እዩ ንሰግድ ላ ጎይታና መድሓኒትና ኢየሱስ ክርስቶስ ዘን ሓሙሽተ ስግደታት እዚኣተን ኩሉ ግዜ ይፍቀድ እዩ በዓል ሃምሳ ይኹን ናይ ግዝት በዓላት ይኹን ኣብ ማንም ግዜ ዓመት ሙሉእ ይፍቀድ እዩ ኣሕዋት ኣብ ጾም 40 ላሰገድና ላጾምና ላጸለና ዝነበርና ሰባት ሓደራ ካብ እግዚኣብሔር ኣምላክ ከይንርሕቕ በስመ አብ ወወልድ ወመንፈስ ቅዱስ አሐዱ አምላክ ምሕረቱ ኣብዚሑ መዓልቱ ኣጥፊኡ ናብ ሰዓት እዚ ክንበጽሕ ዝፈቐደ ናይ ንጉሳት ንጉስ ናይ ሓያላት ሓያል ናይ ኩሉ ፍጥረት ጎይታ ዝኾነ እግዚኣብሔር ኣምላክ ካብ ኣጽናፈ ዓለም ስሙ ዝተኸበረን ዝተመስገነን ይኹን ክርስቶስ ተንሥአ እሙታን ብዓብይ ኃይል ወስልጣን ኣሰሮ ለሰይጣን ኣግዓዞ ለኣዳም ሰላም እምይእዜሰ ኮነ ፍስሓ ወሰላም መንፈስ ቅዱስ መንፈሳውያን ብክርስቶስ ክርስቶሳውያን ናይ ድንግል ማርያም ናይ ሓደራ ደቂ ዝተሰመኹም ናይ እግዚአብሔር ቤተሰብ ኣብ መላእ ዓለም እትርከቡ ዛ ሰዓት እዚኣ ስሙ ክነመስግን ስለ ስሙ ክንመሃር ካብ ኩሉ ኣህዛብ መሪፁ ባሪኹ ቀዲሱ ስለ ዝሃበና ብድጋሜ ስሙ ካብ ኣጽናፈ ዓለም እስካብ ኣጽናፈ ዓለም ዝተኸበረን ዝተመስገነን ይኹን ሰላም ኣብ መላእ ዓለም እትርከቡ ህዝበ ክርስቲያን ሰላም እግዚአብሔር ከይተፈለየኩም እዚ ቪድዮ እዚ ክትከታተሉ እግዚአብሔር ኣምላክ ስለ ዝመረፀኩም እግዚአብሔር ኣምላክ ስሙ ዝተኸበረን ዝተመስገነን ይኹን እና ኣሕዋት ህዝቢ ክርስቲያን ኣብዚ ቪድዮ እዚ ሒዘልኩም መፅእ ዘለኹ ኣብ በዓል ሃምሳ ታይታይና ክንገብር ዝፍቀደና ታይታይና ክንገብር ዘይፍቀደና ነገራት በተለይ ኣብ ስግደት ንስሓ ክንኣቱ ከለና ተላበና ኢና ክንሰግድ ክንስሓ ክንኣቱ ከለና ክንሰግድ ንኽእል ዶ እንደ ዓይነት ስግደታት ኣለው ስግደት ትርጉሙ እንታይ እዩ ኣብ በዓል ሃምሳ እንታይ ዓይነት ስግደት እዩ ዝፍቀድ እንታይ ዓይነት ስግደት እዩ ዘይፍቀድ ዝብል ስፍሕ ዝበለ ኣርእስቲ ክንመሃርና ህዝቢ ክርስቲያን እስኻቱም እስካብ መጨረሻ ትዕግስቲ ገይርኩም ስምዑኒ ብዛዕባ ስግደት በዓል ሃምሳ እንታይ ምዃኑ ብደንብ ገይረ ክነግረኩም ኣሕዋት ህዝቢ ክርስቲያን እና እዚ ቪድዮ እዚ እትከታተሉ ዘለኹም ሰባት ድማ ሳብስክራይብ ገይርኩም ጀምርዎ ናብ ብዙሕ ህዝቢ ክርስቲያን ድማ ንስሓ ዝኣቱ ሰብ ዝሰግድ ሰብ ብኸመይ ክሰግድ ዘለዎ ብኸመይ ንስሓ ዝኣቲ ዘለዎ ዘይፈልጥ ህዝቢ ክርስቲያን ብዙሕ ስለ ዝኾነ ሓደራ ላይ ኩሉ ሚድያታት ሼር ላገርኩም ኣባፅሕዎ ኣሕዋት ህዝቢ ክርስቲያን ማለት እዩ እና ኣብዚ ቪድዮ እዚ እንመሃሮ ስለ ስግደት ኮይኑ ንዓየ ተናጋሪ አንደበት ንዓኹም ሰማዕ እዝነ ልቦና ይሃበኒ ይሃብኩም ሰሚዕኩም ድማ 30 ሚእቲ ፍሪ ኣፍሪኩም ናይ ስሙ ቀደሲ ናይ መንግስቲ ክብረስ ክትኾኑ እግዚአብሔር ኣምላክ ይሓግዝኩም ኣሕዋት ህዝቢ ክርስቲያን ንኹላትና ኣብዚ ስግደት ማለት እንታይ እዩ ስግደት ማለት ትርጉሙ እንታይ እዩ እንደ ዓይነት ስግደታት ኣለው ብኸመይና ክንሰግድ እንኽእል መጀመርያ እንነጋገር ኣሕዋት ህዝቢ ክርስቲያን قدمي أب على همسة سجرت فكرة أي فكرة يزول مجموعة ناس سجرت ترجم كنفلت علينا هندي على سجرت مخا حمل الله ودما كنفلت علينا أحوات حزب كريستيان إن سجرت مالت سجدة كابزبل كابجز كاب زوج أخوينه سجدة مالت تنبركها تقوم جنبس بلا مدري في الجنبلا نقول بتكرنيا ماتي لذي سجدة مالت لذي ترجم أخوينه سجرت لما ينسجد لا يجزهر عملك تنبرك خنا نسجد ስለዚህ ስግደት ትርጉሙ መንበርካ ከተኾኑ ለእግዚአብሔር ኣምላክ ብኸመይ ምክንያትና ንሰግድ ለምን ንሰግድ ዝድማ ክነግረኩም ስለዚህ ሰለስተ ዓይነት ስግደታት ኣለው ኣሕዋት ቤተክርስትያን እቲ ሓደ ናይ ኣምልኮ ስግደት እዩ እቲ ካልኣይ ድማ ናይ ጸጋ ስግደት እዩ እቲ ሳልሳይ ድማ ናይ ኣክብሮት ስግደት ይበሃል ኣሕዋት ቤተክርስትያን ስለዚህ ናይ ኣምልኮ ስግደት ናይ ኩሉ ፍጥረት ጎይታ ዝኾነ እግዚአብሔር ኣምላክ ካብ ኣጽናፈ ዓለም እስካብ ኣጽናፈ ዓለም ስሙ ዝተኸበረን ዝተመስገነን ዝኾነ እግዚአብሔር ኣምላክ ንዕኡ ብቻ ኢና እናትኻ ተገዛእቲ ኢና ላበና እንሰግደሉ ንዕኡ ብቻ እዩ ዝፍቀድ ንቅዱሳን ንሰማዕታት ንጻድቃን ነዲና ቅድስት ድንግል ማርያም ኣይፍቀድ ናይ ኣምልኮ ስግደት ማለት እዩ ኣሕዋት ህዝቢ ክርስቲያን ናይ ጸጋ ስግደት ድማ ኣዴና ቅድስት ድንግል ማርያም ጸጋ ዝተመላእኺ ከም ዝበላ ቅዱስ ገብርኤል ብጸጋ ዝመልኡ እግዚአብሔር ኣምላክ ጸጋ ዝዓደሎም ለኣና ዘማልዱና ቅዱሳን ሰማዕታት ጻድቃን ለብኣቶም ናይ ጸጋ ስግደት ንሰግድ ማለት ኣሕዋት ህዝቢ ክርስቲያን ናይ ኣክብሮት ስግደት ማለት ድማ ምሳና ዘለዉ ኮይኖም ብትምህርቲ ብዕድመ ብኣክብሮት ሃምዚ ላበና ድን ላበና
ንሰግደሎ ማለት እዩ ኣሕዋት ዝብክር ስለዚ ናይ ኣምልኮ ስግደት ክንሰግድ ከለና ሸውዓተ ኣካላትና እዩ ናብ ምድሪ ዝወድቕ ናብ ምድሪ ዝወድቐሉ ምክንያት ድማ ናቶም ሸውዓተ ናይ ግዜታት ጸሎት ኣለዉ እቲ ሓደ ሰዓት እዩ እቲ ንግሆ ማለት እዩ ምስ ተለዓልና ካልኣይ 3 ሰዓት ሳልሳይ 6 ሰዓት ራብዓይ 9 ሰዓት ሓምሻይ 11 ሰዓት ሻብዓይ ክንድቅስ ከለና 3 ሰዓት ክኾን ይኽእል ሻብዓይ መጨረሻ ድማ ፍርቂ ለይቲ 6 ሰዓት ማለት እዩ ኣሕዋት ህዝቢ ክርስቲያን ስለዚ ኣብዞም ሸውዓተ ጸሎት ናይቶም ምሳሌ እዩ በእውነት ድንቂ ነገር ናይ ኣምልኮ ስግደት ድማ ሸውዓተ ኣካላትና ናብ ምድሪ ይዓርብ ሸውዓተ ኣካላትና እቲ ሓደ ግንባርና ናብ ምድሪ ኢና ንነክእ ካልኣይ ድማ ክልቲኡ ኣዋድና ክልቲኡ ብርክና ይንበርከኽ ናብ ምድሪ እቲ እግርና ድማ ክልቲኡ እግርና ድማ ናብ ምድሪ እቲ መንኮ እግርና ልሉና እግሪ ድፍእ ይብል ማለት እዩ ስለዚ እንደይኮን ጠቕላላ ሸውዓተ ይኾን ኣሕዋት ህዝቢ ክርስቲያን ድንቂ ነገር ስለዚ እቶም ሸውዓተ ኣካላትና ናብ ምድሪ ይዓርፉ ማለት እዩ ንኣምልኮ ስግደት ክንሰግድ ከለና ናይ ጸጋ ስግደት ክንሰግድ ከለና ድማ ኣሕዋት ህዝቢ ክርስቲያን ንወድቕ እሞ ናብ ምድሪ ተንበርኪኽና ምድሪ ግንባርና ከይጣዕምና ኢና ንምለስ እቶም 6 ኣካላትና ናብ ምድሪ ንጣዕም ናብ ጸጋ ስግደት ክኾን ከሎ እቲ ሻብዓይ መጨረሻ ግን ገንበርና ናብ ምድሪ ኣይንጥዕሚ ናይ ጸጋ ስግደት ማለት እዩ ስለዚ ናይ ጸጋ ስግደት ድማ ንቅዱሳን ሰማዕታት ለድና ቅድስት ድንግል ማርያም ሃምኡ ጌርና ንሰግደሎ ማለት እዩ እስና መጨረሻ ናይ ኣክብሮት ስግደት ይበሃል ናይ ኣክብሮት ስግደት ድማ ብርክኽ ላበልና ጉንብስ ኢልና ናብ ምድሪ ተይጣዕምና ብርክና ይኹን ኩሉ ኣካላትና ጉንብስ ኢልና ከመይ ውዕልኻ ብዚ ይነበሩና ከምዚ ዓይነት ናይ ኣክብሮት ስግደታት ንሰግድ ማለት እዩ ብዝተማሃሩ ብትምህርቲ ዝወልፅና ብዕድመ ዝወልፅና ለቦታትና ለዴታትና ሃብኡ ናይ ኣክብሮት ስግደት ይበሃል ማለት እዩ ኣሕዋት ህዝቢ ክርስቲያን ስለዚ ሽም ድማ ናብ ዓለም ኣለዎም እቲ ናይ ኣምልኮ ስግደት እንሰግደሉ እንታይ ይበሃል ሰጂድ ይበሃል እቲ ናይ ጸጋ ስግደት እንሰግደሉ ድማ እንታይ ይበሃል ኣሕዋት ህዝቢ ክርስቲያን ኣርንኖ ይበሃል ኣስተብርኮ ይበሃል ይቅርታ ኣስተብርኮ ይበሃል እቲ ናይ ጸጋ ናይ ኣክብሮት ስግደት ድማ ኣሕዋት ህዝቢ ክርስቲያን ኣርንኖ ይበሃል ከምዚ ኢልና ደነኒና ከይወረድና ናብ ምድሪ ናይ ኣክብሮት ስግደት ንሰግድ ማለት እዩ እዚ ብዚ መንገዲ እዚ ኢና ንሰግድ ከም ሰለስተ ዓይነት ስግደታት ብዚ መንገዲ እዚ ንጸጋ ንቅዱሳን ሰማዕታት ንባና ለዓበዩ ሰባት ንጎይታና መድሓኒትና ኢየሱስ ክርስቶስ ንሰግድ ማለት ስለዚ ናይ ኣምልኮ ስግደት እንሰግደሉ ምክንያት ድማ እቲ ብዋና 4 ምክንያታት ኣለዉ ኣሕዋት ህዝቢ ክርስቲያን እቶም 4 ምክንያታት መጀመርያ ናቱ ተገዛእቲ ምዃንና ክርስቶስ ለኣና ገዛኢና ምዃኑ ናይ ክርስቶስ ኣገልገልቲ ምዃንና እንሪእሉ እዩ እቲ ካልኣይ ድማ ካብ ሓመድ ፈጢርካ ካብ ሓመድ ኣልዕልኻ ዝፈጠርካኒ ብማል ናብ ሓመድ ላወረድና ናብ ምድሪ ላወረድና ንሰግድ ማለት እዩ እቲ ሳልሳይ ድማ ኣሕዋት ህዝቢ ክርስቲያን ብሞት ሰውነተይ ተፈረስኩ ብስንሳእኻ ተልዕለኒ ብሓጢኣት እንተወደቅኹ ብንስሓ ኣልተልዕለኒ ብማል ላወረድና ንለዓል ማለት እዩ ንሰግድ ናብ ጎይታና መድሓኒትና ኢየሱስ ክርስቶስ እቲ ናይ መጨረሻ ድማ ኣሕዋት ህዝቢ ክርስቲያን ምእንቲ ለኣየ ወዲቕካ ተላዒልካ ምእንቲ ለኣየ ሞይትካ ተንሲኢኻ ኢልና ላብ ምድሪ ላወረድና ንሰግድ ማለት እዩ ኣሕዋት ህዝቢ ክርስቲያን ብዘርባዕተ መንገዲ ኢና ንሰግድ ትርጉም ዘይብሉ ይኾነ ስገዱ ክትበሃል ከለኹም ዓብዪ ትርጉም ስለ ዘለዎ እዚ ብዚ መንገዲ እዚ ብተርባዕተ መንገዲ እዚ ናይ ኣምልኮ ስግደት ንሰግድ ማለት እዩ ኣሕዋት ህዝቢ ክርስቲያን ፅቡቕ እና ኣብዚ ኣብ ስግደት እንደ ዓይነት ስግደት ሃም ዘለዉ መዓዝ ላመንኸ ይስገዱ ስግደት ትርጉሙ ከታ እዩ እንታይ ዓይነት ጥቕሚ ኣለዎ ካብ ተረዳእኹም ኣሕዋት ህዝቢ ክርስቲያን ኣብዚ ጥያቄ እቲ ዋና ጥያቄና ኣብ በዓል 50 እንታይ እዩ ዝስገድ ናይ ኣምልኮ ስግደት ይስገድ ናይ ጸጋ ስግደት ከታ እዩ ብኸመይ እዩ ዝብል ክነግረኩም ኣሕዋት ህዝቢ ክርስቲያን ስለዚ ኣብ በዓል 50 ናይ ጸጋ ስግደት ናይ ኣክብሮት ስግደት ይስገድ እዩ ኣሕዋት ህዝቢ ክርስቲያን ኣብ በዓል 50 ዘይስገድ እንታይ እዩ ናይ ኣምልኮ ስግደት ናይ ኣምልኮ ስግደት ማለት ብተፈላለየ መንገዲ ኩሉ ግዜ 41 ንሰግድ ሰባት ኣለና ብንስሓ ዝወሃበና መሓረኒ ሓጢአተይ ይቕር በለለይ ችርያላይሶን እግዚኦ መሃረኒ ክርስቶስ ላበና እንሰግድ እዚኦም ችርያላይሶን ላበና እንሰግድ ኣብ ሙስጥ ቅንዋተ መስቀል ላበና እንሰግድ ኣብ በዓል 50 ኣይፍቀድ ኣሕዋት ህዝቢ ክርስቲያን ኣብ በዓል 50 ንጎይታና መድሓኒትና ኢየሱስ ክርስቶስ ሃምኡ ጌርና ኣይንሰግድ ማለት እዩ እቲ ክንሰግድ ንኽእል ኣብ በዓል 50 ናይ ኣምልኮ ስግደት ክንሰግድ ንኽእል ኢና ኣሕዋት ህዝቢ ክርስቲያን እንሰግደሉ መንገዲ ግን ኣብዚ ክትፈልጥዎ ይግብአኩም እንሰግደሉ መንገዲ ቤተ ክርስቲያን ክንሳለም ከለና
قدمي كابيتكشان وصعت خنا دما صلوت كنجمر كلنا بدحر دما صلوت كنفصم كلنا تلا انا نسجد حواز بكسان حموش عين السجدات نسجد حموش غزي التمجمرا اسجد لآب اسجد لول اسجد لمنفس قدوس إن أنا جمر قال أدما أسجد لأجزئتنا مريم دنجل ولاريت أملاك تسال سايدما أسجد لمسكال أجزئنا يسوع كريستوس أتراب عدما أسجد لكم لافتلو لكم وتاوت أفتلو لكم وتاوت تسجروا ما تسالم لكم زين عملوا كوسجرت يبان تسجروا أتنا ما جرها دحر صلوت دما حزب كريستيان دحر صلوت أسجد لآب والابن والمنفس قدوس لكم كتودو ماتي حزب كريستيان كتردو ولقباكم لذي لا يفكرنا أب ألهام تعيو 4 سجدات ناين ساعة سجدات انتو هاونا يقنونا بسجدات تخوين كاب ألهام وطعي كاوزوم ناجزت بعلات قدامي سنوتي كاوزوم تشعنت نايقوتنا من حدنا يسوع كريستوس تشعنت عبيت بعلات نايدنا قدس انجل مريم بعلات ناي قدس ميكائيل بعل زيوم يعني نسجد لهم أحد حزب كريستيان نعملوا سجدات ماتي هذي بزمن قد زينا لين نسكت أحوات خذي تم حامش النجارات نسكت تم حامش كنتوات كنجمر كلنا كنسالم كلنا كنسجدنا ناين ساعة سجرت كل جزء نسجد سجرت 4 سجرت جن كل جزء بفصل عين سجدي ماتي أحوات حزب كريستيان هذي أب أهلامسا نساكت وهاويهم نسا أيف كدي باللسا بزحي حزب كريستيان جن أب أهلامسا كل جزء نسا أيف كدي مخناتو كل حزب كريستيان نساك وهاو كله بقى سجرت قطع بيتال وهاو المسل حزب كريستيان بزحي أيقونة حزب كريستيان كأنقص نسانيو ناي بعلو سرعة له أبوتاتنا كانت بربعة من قديهم نسالو اتحرى تايو صوميو اتخلع تايو صلوتيو اتسارساي تايو سجدتيو اترابعة تايو مصواتي أحوات حزب كريستيان بزمر 4 من قديهم أبوتاتنا كانت نزازي نسازونا ماتي لذي تمر 4 نجرات عاوز بقى لهمسا سجرت زي فكر تخوينو صوم زي فكر تخوينو سلازي أبقى لهمسا سجرت صوم سلا زي فكر تاي هنا صلوتنا مصواتي هنا أبز حب يوم هنا نهاية سجرتنا نهاية صوم زنبرة صلوتنا مصواتي هنا ماتي يزكسا بوي تكو كون صومنا سلازي له أتي أبزحنا نوع نورنا أتي نولعو نسبينا لندهن نمصوت حوات زبك سلازي صومي اللي نساكنا عتي أي فكري أنتم سبات ما علقهم أبقى لهمسا نسا يفكري كل جزء يفكري هذا بزمن قد زي نسا كتقبلوا تخليكم حوات زبك كريستيان إن أبقى لهمسا صوم لين صومولو مغنات نعرفتي معات سلازخونا بمنقس سمات هم حنت معات سلالحسري حوات زبك كريستيان هذا بلعك تبال كلهم دما قبل حلفة فيديو كسر حنيرة جن كعقن بالعك تورع يولخمني أتو نشة بلعهم لنران تتمو كريستوس أملاك أبز أم 4 لا سجدنا لا تصومنا لا تقلنا نورنا صات حضرة تاج زهر أملاك كين رحق أبدر في أبدي الدامستا أبعسي أب حميد كين ركب أحوات حزب كريستيان كل جزء أنا كريستوس نستوصو مهنات كريستوس أملاك كل جزء أمنتين أيو أبلبنا أيو فقرو سريسنا يا حواس كريستيان أب حمامات أو تمر عن الذكرو أب أهل أمثال نرسع أملاك يخوني لنا كتفولت ولقبوكم سلازي حواتي أفزح لكم أن ناي سجرت ترقم أب أهل أمثال سجر زيف قرر المخنات رون بدم ترديوكم إلى تسفاي قبر حسا أستهتها لكم أكم ينصحفوا كمل سلكم يا حوات حزب كريستيان اسكام جرساس تسمعكم دما እግዚአብሔር ስማعكم ተሰማعكم وكله 30 60 100 ፍሪ አፍሪኩም ናይ ስሙ ቀደሲ ናይ መንግስቱ ወረስቲ ይጎርኩም حوات ህዝበ ክርስቲያን ናይ ተግባር ሰባት ድማ ይበልኩም እና ሰብስክራይብ ላይ ጎርኩም ታለኩም እስካ ሕዝኳ እንድዒ ሰብስክራይብ ጎሩ ሼር ላ ጎርኩም ማ ኩሉ ሰብ ይመሃረሉ حوات ህዝበ ክርስቲያን ብዙሕ ሰብ ቃል እግዚአብሔር ዝጸመ አሉ አመል ዓለም ላ ኩሉ ህዝበ ክርስቲያን አሰራጭዩ ዝ ትምህርት እዚ እስኻቱም ትፈልጥዎ ኢኹም ትኾኑ ትኽእሉ ዘይፈልጡ ህዝበ ክርስቲያን ግን ሰአን ምፍላጦም ካብ ምሕረት ዝርሕቁ ሰባት ብዙሓት እዮም ስለዚ ሓደራ ሼር ጎርዎ ኩለኩም ከለኹ ግበርዎ ኢኹም ሕዋተይ ህዝበ ክርስቲያን እና ዝነበረና ግዜ እግዚአብሔር አምላክ ዝተኸበረን ዝተመስገነን ይኹን ዝተጋግኽዎ ኩሉ ብሕዋተይ ብመምሃራነይ ብኣፈ መላእክቲ ይተኣረመለይ
ኣብ ዘለኹምዎ ሰላምኩም ብዙሕ ይበለይ ብጣዕሚ እየ ዝፈትወኩም ልመፃእ እውን ክንራኸብ ኢና እና ብዙሕ ናይ ቤተክርስትያን ስርዓት ኣብ ታሕቲ ስለ ዘሎ ኣይትቸኩሉ ኣይትውፁ ኣቲኹም ኩሉ ረእይዎ ልመፃእ እውን ብሰላም የራኽበና ሓደ ይግበረና